سلام زي خبركم تخطاتلتي بين تي في نلوم سولس 14 سنة زيت تدالو علتا وزيناتات زلكم متيلخو كم وترو كيسا في تصامي دباتنا هنا ختكتاتو لان دعدمكو بقدامنت أرأست زينا مسحوحات تجميرو زيت تبهال الزرب حصوتي كبل كداوي منستر أبي أحمد قليتو أبي توبيان سومالن أما إتسابات بعاتقوه مويتوم أب تقري حموشته غايزت انياتا تلفزيون تقري تأسيروم مكتل صحافة قدايات وطايا أمريكا جيبوتي هنا بتركبن سلسة هاجرات أفريقيا عودت تكايد على عطوات حيلتات نخفي الكتمة غامبيلا تواصير من باروم اتكلل كام زفلتن كالين زد هسس مدبات حيزلكم متيلخو سناي ناي مكتتال غزي انداتمنخم ابزا چانال دما ناي وترو تخاتلتي نختكونو سبسكرايب بمغبار ناي دول ملكت كتوقو بخبري يقدمكم مسحوحات تجميرو زيت تبهال الزرب حصوتي كبل كداوي منستر أبي أحمد قليتو منغسي توبيا مسحوحات الزرب جميرو قالو إن تبهال زيغا واحد زلور حصوتي كبل كداوي منستر أبي أحمد قليتو نصابتي بعصرت 4 سنة بارلما هاجرو زسمعو مدره منغسي توبيا نسلام زوصلو تبقسو هوحات ببزح عامسب بمسلاف وتدروي حيل ميزان نملوات كساب ماكل هاجر دحر ممصو اتعدل كم زباخنه أرديوم كساب حجي زت تجمر الزرب كوانت زيله سلام نمرغاص زحجزن نزرب زقدسون ጉዳያትን እተጽና ኮሚቴ ቆይማ ከምዘላግን እተቀዳማይ ሚኒስትር አይካደን መንግስቲ ምስ ህወሓት ዝርብ ኣብ ዝጀመረሉ ግዜ ድማ ህዝቡ ብወግዕ ክሕብር ምኻኑ አብይ አሕመድ አፍሊጡም በቋንቋ ፈረንሳይ ተሕተም ሓንቲ ካብ ዓበይቲ ጋዜጣታት ዓለም ዝኾነት ሎሞንድ ስሞምን ንዝገለጸቶም ምንጭታትን ብምጥቃስ ዝሓለፈ ሰሙን ኣብ ዘቕረበቶ ጸብጻብ መንግስቲ ኢትዮጵያ ህወሓትን ኣብ ዘቕረባ መዓልታት ኣብ ታንዛንያ ከተማ አውሩሻ ዝርብ ከካይዱ ምኻኑም ሓቢራ ነይራም ሓደ ካብቲን ዝርብ ዝዓደመ አውራ ምኽንያት ድማ ህወሓት ሕቶ ምዕራብ ትግራይ ብፍላይ ድማ ጉዳይ ወልቃይት ከይልዓል ስለዚ ተሰማምዑ ዝብል ይርከቦም كلاو منغست تግራይ بوغنو ابزوصو مغلصي اتناي ጋዜጣ ለሞንድ ጸብጻብ ሐቅነት ይብሉን ድሕር ምንባል ኩለቲ በኃይልታት አማራን ሰራዊት ኤርትራን ተታሒዝሉ ዝብሉ ከባቢታት ትግራይ እንተስ ብዘተ ነሰላም እንተስ በኃይልህ ናጻነ ሙጹ ቃል ስቅጽል ምኻኑ አስሚሩሉ ኣብ ኢትዮጵያን ሶማሌና ማይት ሰባት በአጸቦ መይቶም أبز عمت زي أمايت سبات بسنكي عصبو كام زموتو أسوشيتد بريس حبيروم أتأجل ولو زينا نسألات منجس بمكاس أبز قربوت أبصاب أبزنس حلف 4 أوارح بعصبو استتوقع زيجاتها تتهاجر أبز الليلو ما أكلات تري 440 شمون تنسبات كام زموتو أرجعيتهم أكشن أجينست هانجر بيستبهل أهجرا وتكال جبرسنه أبز اللي ما أكلات تري بوحدو 3 سبات بعصبو ميتهم يوم مبزحتهم متهم بعصبو زموتو سموالوان كل يوم أبكوا كتمام وأدشوا زركب مأكلات كاب كلمة أكلات زمتو تأليتي عصبو أطلقون كم زلون حدا كاب حكايم دكتور مصطفى يوسف أملكيتم بريزيدنت سومال حسن شيخ محمود زحلبك إنيات بيسن كدركي كام نبورم تفناقيلهم أبجزيهم عوابتات نابزركبو أمايتا شحد زيجاتات أتهاجر أبز بتصحلو سومال أبكبير حرجة دركي خمزله أفليتيوم بتمساسال أبي إثيوبيا كل عفار أبز حلفك أربع معلتات بوحدو 35 قلوه بيسن كي عصبو 500 نحكايم بزيدو بمتكاس تأجل زين حبيروم أبكرنا أفريقيا بفلاي دما أبي إثيوبيا سومالن كينان أستات 10 مليون حزبي هنا كبير حدا قادركي تغاليو كم زلو حبرات هجرات يتنقغم ولا حتى عالمنا أمنغو روسيان يوكرين زكايدنا بزلو كينات آتو كيرلو أبزلو وان سبا وقلو لابزوا كرنا أفريقيا توغوس يوم هلاو زت حساسة أهجرو معك القلوه ويكا يونيسيف أبتو زباه جاملاو موت قلوه كي كست سقاتو قليتو يركب أب تقرأي حموشة غازتانيات تلفزيون تقرأي تأسيروم حدا بعل مويا حساب زركبهم بحدو حموشة غازتانيات تلفزيون تقرأي أب كيدي كم زاتو منشتات قليتهم أتوم أب كيد زاتو غازتانيات تتكلم مسغانا سيوم حابن حلفهم هايل مكيل قسسة توشومت أملاون داويت مكونن زب بحلو يوم قال أب كيد زاتو بعل مويا فاينانس كفلو ماتصبها كم زركبهم أتوم منشتات وسيخهم حبيروم بفلي 4 كابتوم أب كيد زاتو غازتانيات ناستات كل تسمون أب تحت غير آتيوم كوان تتصنحو زاقيتنا بيت فرد خم
كم ذكروا يزرب اتحاد اب تحت قيد كابزاتو شار شي معلتي اوصيو يركب سراويت ኢትዮጵያ مسكالوت مشارخ تخوينو هنا كتما مغلاب استواصرو لوان مسودو بلصقنا تحابيركم زبل طرطاره كمستاسرو مسارحتو ميزاربو از بزملكت عقاب حق كتما مغل اديس ገብረ ስላሴ ምስ ቪኦኤ አብዝ ገበሩ ቃለ መህተት እቶም ጋዜጠኛታት በሰንኪ ሞይኦም ዘይኮነስ በኻለ ገበን ተጠርጢሮም ከምስተአሰሩን ጉዳዩም ኣብ ምጽራይ ከም ዝርከብና ረዲዩም ካብቶም ኣብ ቀይድ ዛቱ ምስጋና ስዩም ተሾመ ጠመላውን መስተተካል ቴሌቪዥን ክሰርሑ ዝጽንሑ ኮይኖም ሓበን ሓለፎም ሃይለ ሚካኤል ገሰሰን ዳዊት መኮንን ድማ ቀድም ኢሉ በገምጋም ተአጊዱም ከም ጽንሑ ጸብጻባት ይሕብሩም ካብቶም ኣብ ቀይድ ዛቱ ጋዜጠኛታት ሓደ ዝኾነ ሓበን ሓለፎም ኣብ ትግራይ ግዚያው ክልል ምሕዳር ኣብ ዝቆመሉ እዋኑን ነለሊ ሓደ ሰሙን ኣብ ቀይዲ ኣትዩ ከም ዝነበረ ይፍለጥም ቴሌቪዥን ትግራይ ኣብ መወዳታ ወር ሕዳር 2020 ጀሚሩ ንዝተወሰነ እዋን አገልግሎቱ ተቋሪጹ ዝነበረ ኮይኑ ሰራሕተኛታት ትካል ብዝተገበረሎም ጻዊት መሰረት ስራሕ ጀሚሩ ምንባሩ ይዝከር ኣብ ክልላዊ መንግስት ኦሮሚያ በቅድመ ተማሊ ቀዳማ ብዝተፈላለዩ ዞባታት ተኣሲሮም ካብ መንጎ ዝነበሩ 3677 ብቅሬታ ከም ዝተፈትሑ ኣፍሊጡም ምክትል ዓቃቢ ሕጊ ክልል ኦሮሚያ ፍቅር ዘላለም እቶም ተኣረምቲ በትናይ ትክልል ሕግን ስርዓትን መሰረት ዝተፈትሑን ምዃኖም ሓቢሩም ኣብ ትክልል ብፖለቲካዊ ምክንያት ተታሒዞም ክብሉ ተቃወምቲ ዝርከቦም ጥራን በዝምልከት ዝተዋበ መብርህ የልቦን እቶም ዝተፈትሑ በገበናት ስርቂ ዘረፋን ብልሹናን ዝተፈረዶም እስራት ከም ዘይምልከት ወሲኹም ሓቢሮም በኻለ ወገን ኣብ ክልል ኦሮሚያ ዝንቀሳቀስ ኣባላት ተደገፍትን ፖለቲካዊ ፓርቲታትን ሎምውን በዚ ኣገባብ ኣብ ትሕቲ ቀይዲ ያቱ ምህሎም ንድምጺ ኣሜሪካ ገሊጾም ምክትል ዓቃቢ ሕጊ ክልል ኦሮሚያ ፍቅር ዘላለም ካብ ሕጊ ወጻኢ ተኣሲሮም ዝባሃሉ ንዝቐርብ ጥርዓን መንግስቲ በኻለ ኣሰራርሓዩ ክውስኖዩ ኢሎም ምክትል ጸሐፊት ጉዳያት ወጻኢ አሜሪካ ጅቡቲ ናብ ትርከበን ሰለስተ ሀገራት አፍሪካ ዑደት ተካሂዳላ በምክትል ጸሐፊ ጉዳያት ወጻኢ ቪክቶሪያ ኑላንድ ዝተመርሐ ላልዋይ ልኡኽ አሜሪካ ናብ ጅቡቲ ሞዛምቢክን ናይጄሪያን ዑደት ይካሄዳሎም አታላሉ ይተባል ስልጣን ኣብቲ ካብ 11 ከሳብ 17 ሰነ ተካይዱ ዘላ ዑደት ኣብ ጸጥታ ፖለቲካዊ ኩነታትን ካለ አርስታትን በምትኳር መሰበ ስልጣን ነተን ሀገራት ወከልቲ ሲቪካውያን ማህበራትን ከተማያየጥ ምዃና ክፍል ጉዳያት ወጻኢ አሜሪካ ኣብ ዘውጹ መግለጺ አመልኪቱም በፍላይ ምስ ጅቡቲ ኣብ ምድንፋዕ ዝምድናን ኣብ ጸጥታን ዘተኮረ ምትሕጋዝን ክትዝት ምዃና እቲ መግለጺ ኣነጺሩ አሜሪካ በአፍሪካ ዝበዝሕ ሰራዊት ኣዋፊራትላ ዘላ ሀገር ጅቡቲ ኣስታት 45 ሚትን ብዝሕ ዘሎ ሰራዊት አሜሪካ ኣብ ጅቡቲ ካብ ዝርከብ ማዕስከር ሎሞንያ እናወፈረ ኣብ ዝተፈላለዩ ሀገራት አፍሪካን ዞባ ቀይ ባህርን ተልእኾታት ከም ዝፍጽም ይንገረሉ እዚ ሰራዊት አሜሪካ ኣብ አፍሪካውን ማዕከላዊ ቤት ጽሕፈቱ ኣብ ጀርመን ከተማ ሽቱትጋርትን ዝርከብ ኮይኑ ኣብ ጅቡቲ ናብ ስርሒትን ወፍርን ማዕከላት ከም ዘለዎ ይፍለጥ እጥዋት ኃይልታትን ከፊል ከተማ ጋምቤላ ተዋጽሩ መንባሮም እትክልል አፍሊጡ እጥዋት ኃይልታት አባና ከተማ ክልል ጋምቤላ መጥቃት በመግፋት ነከፊልታ ከተማ ተዋጽሩም ከም ዝነበሩ መንግስቲ እትክልል አፍሊጡም መንግስቲ እትክልል አብዞጾ መግለጽ ያብ ከተማ ጋምቤላ ሸኔን ግንባር ናጽነት ጋምቤላን ሐብራው መጥቃት ከፊቶ መንባሮምን ኣብ ሰዓታት ረፋድ ግን ውሱን ምድረጋ ከም ዝሉን ሐቢሩሎም ሎም ሶሉስ ወጋህታ መንጎ ኃይልታት ጸጥታ ክልል ጋምቤላን እጥዋት ኃይልታትን ኣብ ዝተኻይደ ህልውጥ ተኽሲ ካብ ክልቲኦም ወገን ጉዳት ዝበጽሖም ከም ዝሉ ምንጭታት አመልኪቶም በሰንክት ተኽሲ ህይወት ሰባት ከም ዝጠፈን ዝተጎዱ ከም ዘሎን ብውሕዱ ክልተ አባላት ጸጥታ ኮሙ ድማ ሰለስተ ካብቶም እጥዋት ከም ዝሞቱ ካብ ሆስፒታል ዝረኸቡ ሓበሬታ ብምጥቃስ ገሊጹም በተቤት ጽሕፈት ፕሬዝዳንት ክልል ጋምቤላ ዝርከበሉ ከባቢ ድማ ን4 ሰዓታት ዝኣክል ዝቐጸለ ተኽሲ ይስማዕ ከም ዘሎ ነበርቲ ተዛሪቦም ፕሬዝዳንት ክልል ጋምቤላ አቶ ኡሞድ ኡጁሉ ወልሐደ እንህበኩም ሓበሬታ የለን ክብል ንቢቢሲ ሓጺር ምላሽ ይብዩ ተወሳኺ ሓበሬታ ድማ ፈቃደኛ ከይኮነውን ተዛሪቡ ብዛዕባ መንነቶም እቶም ዕጡቃቱን ዝሃቡ ሓበሬታ የልቦን ስሙኹ ግለጽ ዘይደለይ ሓደ ነባረታ ከተማ ሰግረ ሩባ ባሮ ዘሎ ክፋል ናይታ ከተማ ኣብ ትሕቲ ቁጽር እቶም ዕጡቃት ከም ዝርከብ ገሊጹም ቅድሚ 4 መዓልታቱን ተመሳሳሊ ፈተነ ተኻይዱ ነይሩ ቅድሚ ሎሚ ግን በዚ ደረጃ ናይ ዕጡቃት ምንቅስቃስ ሪና ኣይንፈልጥን ኢሉም ኣብቲ ዝካየድ ዘሎ ልውውጥ ተኽሲ ብዙሓት ከም ዝቆሰሉ ተሓቢሩ ይርከብ እቶም ዕጡቃት ብዘይካ ነቤት ጽሕፈት ክልላዊ ፕሬዝዳንት ንመንበረ ገዝኡን መኽዘን ነዳድን ንምቁጻር ውግእ
የካይዱ ምህላውም ነበርቲ ይዛረቡ መንግስት ክልል ጋምቤላ ሉምንጎ አብ ከተማ ጋምቤላ አመንጎ ኃይልታት ጸላእን ኃይልታት ጸጥታ መንግስትና የተخصي ምልዋት ካብሉ ምንጎ ሰዓት 6 ፈርአን ቅድሚ ቀትሪ ጀሚሩ ይካይድ ከም ዘሎ ብምሕባር አቶ ዞቦ መንግስቲ ሎምንጎ አብ ዘውጾ ሐጺር መግለጺ ህዝቢ ርእሰ ከተማ ናይቲ ዞባ ዝኾነት ከተማ ጋምቤላ ኃይልታት ጸጥታ መንግስቲ አንጻር ዕጡቃት አብ ዝገብሩ ቃልሲ ክድግፍ ጸዊዑም ህዝቢ ከይተረበሸ ክቅጽል ድማ መኺሩ ተወሳኺ ሓበሬታ አብ ቅርባ እዋን ንህዝቢ ክገልጽ ምዃኑ ድማ እቲ መግለጺ ወሲኹ ኣነጺሩ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም